በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላክናን መድኃኒናን ኃይልናን መጸጊዕናን ስለዝኾንካ ከነመስግነካ ኢና። ንአቦታትና እንታይ ከም ዝገበርካሎም አንቢብናን ሰሚዕናን ኢና። ንዓናውን ግዜና አኺሉ ኩሉ ጎደሎታትና ክትምልእ ንርኢ አሉና። ዝጸልመተና መዓልታት ገሊጽካ ዘርአኻና ዝኸበደና ጾር ዘቃለልካልና ዝተኣሰርናሉ ሰንሰለት ሰቢርካ ካብ ማእሰርቲ አውፂኻ ጸልማት ካባና ቀንጢጥካ ናትካ ዝገበርካና እግዚአብሔር አምላኽ ነመስግነካ አሎና። ጎይታይ ብዝተኸፍተ ልቢ ከማኻ ዝሰምዓና ብርህሩህ ቃላት ውን ዘዛርበና ውልሓደ የለን። ብኢድካ ዝዳሰስካና ስንብራትናን ቁስልናን ዝፈወስካ ተማድሎምን ዘድሓንካና ጎይታ ንመጻኢ ብተስፋ ክንነብር ዝገበርካና ጥዑም ዜማ ናይ ህይወት መዓዛ ዝኾንካና ኢየሱስ ክርስቶስ ኃይልን ክብርን ምስጋናን አምልኾን ንዘለዓለም ንዓኻ ይኹን። ጎይታይ ናይ ወዲ ሰብ ስጋ በብመዓልቱ ሓድሽ ኃጢአት እዩ ዝገብር። ዓለም ውን በብመዓልቱ እሾኽ ኣብዛ ምድራ ተበቁል። ዝብላዕን ዝውረን ኣይተሰኣነን። ነገር ግን ከብዲ ንእንጀራ እዝኒ ድማ ንወረ ጸጊበ ይበላን። ንስኻ ግን ናይ ልብ ሓጎስ ናይ ምንባርና ተስፋ ኮንካ ትነብር። ናይ ሓድሽ ኪዳን መርዓዊ ኢየሱስ ክርስቶስ ወትሩ ኣብ ሕቑፍኻ እምብረና። ጎይታይ ናተይ ሓሳብ ሰሚሩ ወይ ሰሊጡ ኣይፈልጥን እዩ። ስለዚ ኣብ ናተይ ሓሳብ ንስኻ ሓሰበሉ። ናተይ መጀመርታውን ተወዲኡ ኣይፈልጥን እዩ። ወትሩ ኣብ ዝጀመርክሉ ንስኻ ኣፈጽመኒ። ጎይታይ ወትሩ ርድአኒ። ኣብዛ ጫውጫው ዝኾነት ዓለም ተሓቢኤ ንነፍሰይ ምርኣይ ከይስእና ተጊሄ ዘለኹ መሲሉኒ ግናኸ ከይወድቕ አንቃዓኒ። ናይ ዕቤት ምስጢር ትሕትና ምዃኑ ከስተውዕል ክብሪ ዘለዎም ሰባት ከኽብር ጽባሕ ዝደልዮ ሎሚ ከይነጽጎ ዝኣምኖ ምስ ዝኽዕደኒ መታን ከይስንብድ ሰብ ጸሊኤ ካብ ሰብ ከይርሕቕ ቅዱስ እግዚአብሔር አምላኸይ በጃኻ ርዳኒ።